كتاب الله، كتاب الله. بسم الله والحمد لله، وأصلي وأسلم على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ትርጉም ሱረት ኣልፊል። ሱረት ኣልፊል ሓሙሽተ ኣያታት ዘለዋ መኪያ እያ። ረሱል ሰለላሁ ዐለይሂ ወሰለም ኣብታ ዓመተ ፊል ተባሂላ እትፍለጥ ዓቢ ታሪኽ ዝተመዝገበላ ዘመን እዮም ተወሊዶም። መካ ኣብ ህዝቢ ዓረብ ዝነበራ መንፈሳውን ቁጠባውን ሓይሊ ዓቢ ምዃኑ ዘስተውዓለ ኣብርሃ ኣልሓበሺ ዝተባህለ ሰብኣይ ስሕበት ናይ ማካ ናብ የመን ክቕይሮ ወጠነ። ዓባይ ከኒሳ እውን ኣብ የመን ሃነጸ። ነዚ ሕልሚ ንምግሃድ ኣብ መስርሕ እንከሎ፣ ሓደ ካብ ማካ ናብ የመን ብምጋሽ፣ ኣብታ ናይ ካዕባ መተካእታ ክትከውን ዝተሃንጸት ዓባይ ከኒሳ ቀልቀል ወጸ። እቶም ህዝቢ ነዚ ቀልቀል እዚ ምስ ረኣዩ፣ ምስ ኣብርሃ ኮይኖም ተቖጥዑን ሕርቃኖም ገንፈለ። ሽዑ ኣብርሃ መካ ንምፍራስ ዓረምረም ዝኾኑ ብሉጻት ወታደራት ኣኪቡ፣ ብሓርማዝ ተሰንዩ ንማካ ተጓዕዘ። ኣብ ጎደቦ ማካ ምስ በጽሐ፣ እታ ዝዓበየት ሓርማዝ ሓንጊዳ ኣይከይድን ኢላ በረኸት። ኣብቲ ግዜ ዝነበሩ ጭቃ ዓዲ ናይ ማካ ዓብዱልሙጠልብ ዝተባህሉ ኣቦሓጎ ረሱል ሰለላሁ ዐለይሂ ወሰለም እዮም ነይሮም። ብወታደራት ኣብርሃ ብዙሓት ኣግማል ተጨውየንኦም ስለ ዝነበራ፣ ኣብርሃ ንማካ ከፍርሳ ከም ዝመጸ ምስ ሓበሮም፣ ንሶም ከኣ ድምብርጽ ከይበሎም፣ ኣነ ዋና ናይተን ኣግማል ተጨውየን ዘለዋ እየ፣ ኣግማለይ ክትመልሰለይ እሓተካ በልዎ። እንተ ናይ ካዕባ ጉዳይ ግን ዋና ኣለዋ፣ ብርግጽ ዋናኣ ክሕልዋ እዩ በልዎ። ኣብርሃ በቲ ዘይተጸበዮ መልሲ ኣስደሚሙ ንማካ ከዕኑ ተበገሰ። ኣላሁ ስብሓነሁ ወተዓላ እምኒ ዝቐርቀራ ኣዕዋፍ ሰዲዱ ንኣብርሃን ወታደራቱን ድማ ሓምሸሾምን ደምሰሶምን። ነዛ ቅያ ዝተሰርሓላ ዓመተ ፊል ከም ፍሉይነት ታሪኻዊ መቒሮ ንኽትዝከር ነዛ ሱራ እዚኣ ኣውሪዱ። ኣላሁ ስብሓነሁ ወተዓላ ከምዚ ይብል፣ ብስሚላሂ ራሕማን ራሒም፣ ኣለም ተረ ከይፈ ፈዓለ ረቡከ ቢኣስሓቢል ፊል። ኦ መሓመድ፣ ኣላህ ነቶም ሰብ ሓርማዝ ካዕባ ከፍርሱ ንማካ ዝሃጀሙ እንታይ ስርሒት ከም ዘውረደሎም ወሬኦም ዶ ኣለካ? ኣለም የጅዓል ከይደሁም ፊ ተድሊል፣ ነቲ እከይ ናይ ምንብርካኽን ምፍራስን ውዲቶም ኣፍሺልዎን በታቲንዎን እዩ። ወኣርሰለ ዐለይሂም ጠይረን ኣባቢል ተርሚሂም ብሒጃረትን ሚን ስጂል፣ ዝተፈላለዩ እኩባት ኣዕዋፍ ሰዲዱ ብኣእማን ደብደቦም። ፈጀዓለሁም ከዓስፊን ማእኩል፣ ሬሳኦም ድማ ልክዕ ከም ኩቦን ሓሰርን ዝተሓየኸ ቃንጫን ድማ ገበሮ። ካብዛ ሱራ ንርድኦ፣ ቀዳማይ፣ ንረሱል ሰለላሁ ዐለይሂ ወሰለም ካብቲ ብህዝቦም ዝጋጠሞም ዝነበረ ተጻብኦታት ንኸተደዓዕስ። ካልኣይ፣ ነቶም ኣንጻር ረሱል ሰለላሁ ዐለይሂ ወሰለም ዝነበሩ ቁሬሽ ናይ መጠንቀቕታ ጻውዒት ከተመሓላልፍ። ሳልሳይ፣ ወዲ ሰብ ብሓይሊ ረቢ እንተዘይኮይኑ ብሓይሉ ሓንቲ ነገር ክገብር ከም ዘይክእል። ራብዓይ፣ ዓሻክር ናይ ረቢ ዝፈልጦምን ዝኽእሎምን ከም ዘየለ። ሓሙሻይ፣ ረሱል ዝተወልዱላ ዓመት ብዙሕ ተኣምራት ከም ዝተረኽበ ካብዛ ሱራ እዚኣ ንርዳእ። ሃዛ ወላሁ ኣዕለም ወሰለላሁ ዐላ ነቢይና ሙሐመድ ወዐላ ኣሊሂ ወሰሕቢሂ ወሰለም። كتاب الله، كتاب.